سلام تخاتاتنا درارشو كمي كنيخون كمي تخونو لومون ماي زيت عما حكياتات كافتفلا ليو تخاتاتنا تيزمتا حيزلكم قريبا لهو توم مجمري ابز چانل تمتو زلهم شمي جورجو دراري بحال ابز درارشو بزح الناس زاناقع الناس حقا كمهرنا زخل الالات يزلو مبزحتو كابتم تخاتاتل تدمتي سخاتكم اجامكم كتبركتو يعدمكم نايلوم الالات بفلاي قداميت كاب برهانة تغلي زمتا خلت علالات ينزل لواني سلازي توم سبسكرايب دي قبركم سبسكرايب قبرو تقولوا نخالوتون شركة قبرو انت تقولوا كينا وحكو تنافتن علالات كتولكم تعمي يناسي خنا نزين علالات كاب برهانة تغلي زمتا مالتيو تقدامت علال كنجمر مچم ابتي جزيه بتسعتات ابتناغا موداتاسي تمرتي مهيمنت مدفع زبحال بمنكس ኤርትራ ኣብ ኤርትራ ተጀሚሩ ነይሩ እዚ ከዓ ንኣንስቲ ንዓበይቲ ወለድቲ ወለድታት ኣብቲ ቀደም ክመሃራ ዕድል ዘይረኸባ ንክመሃራ ንክነቅሓን መሃይምነት ንኸጥፋኣን እዩ ነርቱ ዕላማ ኣብዚ ትምህርቲ እዚ ንኣብነት መብዛሕትአን ሓትነታተይን ኢብን ኣድየን ዓባየይን ብሓደ ይመሃራ ነይረን ኣብቲ ክላስ እውን ሓደ ሓደ ግዜ ይቀዳድሓ ከም ዝነበራ ብትሕምትሕም በፂሕና ነይሩ ሕጂ እቶም መምሃራን ንዓን ዝምህሩ ዝነበሩ ክሳዕ ክንደይ ይሽገሩ ከም ዝነበሩ ምክንያቱ ቆልዑትን ዓበይትን ነንበይኖም ኣረዳድኣ ስለ ዘለዎም ብፍላይ ድማ ኣብ ገጠር ስለ ዝኾነ እቲ ትምህርታት ዝነበረ ብዙሕ ግዜ እቶም ወለድን እቶም ንቆልዑ ክትምህር ተምሃርካዮን ንዓበይቲ ነንበይን እዩ እቶም ቆልዑ ቀሊል መልሲ ክህቡ ከለዉ ዓበይቲ ግን ኩሉ ነገር ናብ ዘይተደለየ ነገር እዮም ዝጥምዝዝዎም ሕጂ ኣብዛ መዓልቲ እዚኣ ምጉዳል ይመሃሩ ነይሮም ሕጂ تاشم أبتا قدامي فيديو نرقينا نيرنا أدي حرقوينا نيرنا لومي كنقيراينا أدي رهيان بلا هجي تمامر مالتيو مقدال حتى دليوسي حتى انتهي تبل حتى حتيتون نقدم نحنتي ندي رهيات بحالا حف بلا يبلن حتى كني ملتاباني بلن حراي بلا مالتيو عسرت أتقال نيرنا خن بلو يبلن حراي صبوق يبلا خاصن كابزن عسرت تقال سلستن تميتناخن كندي ترفاخم يلون وا أفكا قلبي شنالو تاخت ركباتا وا كندي كرسحت مالحاس كاز ودي أبي بس معامي لا سبيت أماريرا مالتي أبنتو كوي بلا ولا طعي أبنة زي تمسخ إلا نزم ممهر تجري ما بقى بلتو بلا مالتي وا ممهر أغلو سيبي بوا بلد حنس كمي جيرك حتى يلو حاسيبو حساسيبو كم حدش نتحتو مالتي بل تنحي بلا مقدال اندي خرد دادلي بل اسمع عدي رهيا يبلا حرايت بلو عسرت تقال نيرناخم يبلان واه يبلوم كابزن عسرت تكرامات بقص لزي نبرة سلسته جنزم نخترخبايل كنت شئت كنان كندي ترفاغن يلون عتازو ودي ملحس كاتعوي دي كوني لاتو تعوي كرامات ما يجحجح نابلنس انتاي مس مصانا انا نشيط زي الشيط اي مصانا ويلك تعوي اي وصوني زودي لا غاغم بحدش زلفان صرف النز ممر لبو تطفال مالتي ممر بخمي كم زردع اي تردؤ مالتي سلازي بقى نزي حتى كردع اي كعلن يقدفها مالتي እዚ مقدال زبحال بخمي كردؤ ميلو تشجرو اسكا دحان مقرب انت حقوس كوايلو مالتي مدمار داخل قبر الله بو انت تردع يبل مالت ما بلا دحان حتى غير الكني يبلا حراي تعي حتى كن حتى تمرجم اي ترجم النت بلا مالتي حراي لو انتي لي حتى حراي دي رهيا عسرت تقال نيرنا خن اندين بلان اوي بلو كاباتن ثلاثه انت وليدن كندي يخون الكم لما ابيت اسي مناتو دين كخولدا ريوة حتى ثلاثة انت ولدان قليز ثلاثة مناتو دين كولدا كندين كولدا غير جت حتى سي فتينكا توسخ ملسلو ها حدا انت ولدان نت حتى كي ملست يغني اللي افكاي سعر طعمنيت مالحاسكا كم دي الكلام طعم تزارب انتين مالتي نعبيتك تمهر كلها نتأجد بكي مهركا بتقول من قدي شون كل الكتبين أم من قدي خاطرقن عبيتها طعمات يوم مشم مستخلو تجمعاتهم زلون تولدنا قرنا له كل نجاركا كم زناتنا يكونون حتر زبالة حسبوا يقداس مسوم يطعم كندي يطعم نجار علوهم ولا قات قطرتات يطفايهم بر كم هرو امرو يبلو مغنياتو نايلومي تماهيرنا فليتنا عندنا إلنا نجهارجن
أبي على تفلتت ንሳቶም ዝገብርዎ ዝነበሩ ደረጃ ልቦና የብልናን ምናልባት ክላሳት ኢና ቆፂርና እምበር ልቦናሲ የብልናን ምስ ሓውና ምስ ጎረቤትና ተፋቂርና ክንነብር ኣይንኽእል ኢና ሶም ይኽእልዎ ነይሮም እዚ ኢኻ ፍልጠት ክላሳት ናይ ዝቆፀርካ ዘይኮነሲ ኣነባብራ ናትና ከመይ ኣሎ ምስ ኣሕዋትና ዝምድና ክንገብር ኣይከኣልናን ሕንፍሽፍሽ ኣቲና ቀደም ኣብ 30ታት ኣብ 40ታት ኣብ 50ታት ዝሓስብዎ ዝነበሩ ኤርትራውያን ሎሚ ንዑ ክንሓስብ ኣይንኽእልን ኣለና በብዓድኻ በብገጠር በብዘለኻዮ ዓሌት ሃይማኖት ኣብዚ ፌስቡክ እኮ ተሪኢኻ ሓደ ግዜ ፈፂሙ እዩ ተስፋ ዘቁርፀካ ግን ከነስተውዕል ክንክል ኣለና ነቲ ሕማቕ ኣይነስተብለሉ ፅቡቕ ነገር ጥራይ ንድለየ ምክንያቱ ብዙሕ ነገር ሕማቕ ኣሎ ብቐሊሉ ተስፋ ከቁርፀካን ናብቲ ትደልዮ ዘለኻ ከምዘይ ትጥምት ነቲ ክቡር ባህልናትና ዘንፃና ዘዕብየና ሕብረተሰብ ንዘክሮ ኣነ ኣብ ከረን እየ ዓብየ ኣብ ከረንሲ ሰባት ብሃይማኖት ብቋንቋ ብካልእ ፈፂምካ ንሰብሲ ፍርዲ ትብን ኢኻ መን ይዓርክኻ ሃይማኖት ኣይግድስን እዩ ሰብ ቋንቋ የገድስን እዩ ነይሩ እንታይ እዩ ኣይትብልን ኢኻ ሰብ ብፍቅሪ ይናበር ነይሩ እቲ ሎሚ ዘሰክፈኒ ወላቶም ደቂ ከረን ኣብ ደገ ከም ቀደም ዘይምህላዎም እዩ ብዙሕ ተማሂርና ፈሊጥና ገለ ክንብል ከለና ዓለም ሎሚ እንታይ ትብል ኣላ ሃገር ሓሊፋ ክፍለ ዓለም ሓሊፋ ብደረጃ ዓለም ክትሓስብ በፂሓትሉ ዘላ ንሕና ግን ሪቨርስ ንድሕሪት ንኸይድ ኣለና ነቲ ቀደም ንፈልጦ ዝነበርና ስድራና እውን ዘርኣዩና ንዑ ኸማን ከንሕዝን ከነስተውዕልን ከነተግብርን ተሸጊርና ዘለናሉ ግዜ ኣለና እሞ ፕሊዝ ኣብቲ ናይ ቀደም ልቦናናን ኣብቲ ናይ ቀደም ንቅሓትና እንመለስ ዝፈለጥና ይመስለና ይኸውን መፅሓፍ ወይ ገለ 3-4 መፅሓፍ ናይ ተንኮል ጥራይ እንተንበብና ወይ ካብቲ ዘንበብና ሕማቑ ጥራይ እንተገበርና እሞ ኣብ ሶሻል ሚድያ ንዑ እንተተዛረብና ወይ ከዓ ገለገለ ሰባት ካን ተደገፉና ፅቡቅ ንገብር ዘለና ከይመስለና እቲ ልቦና ናይ ወለድና ይሕሸና ይብላና ምክንያቱ ብፍቅሪ ምንባር ብስኒት ምንባር እቲ ንስኻ ፈሊጥካ ዘለኻ ነቲ ቀደም ብስኒትን ብፍቅርን ዝነበሩ ዘበላሹ ተኮይኑ ኣይፈለጥካን ደንቁርካ ኢኻ መሊስካ እዚኣ ንፈልጥ ኣለና ደንቁርካ ብፍቅሪ ክትነብር ሓይሽ ፈሊጠ ኢልካ ካብ ክትናቆት ትነብር ኣነ ከምኡ ዝብል እምነት ኣለኒ እቲ ፍልጠት ዘናቁት ተኮይኑ ይትረፈኒ እየ ዝብል ኣነ እቲ ፍልጠት ሕጉስን ጥዑምን ፍቅሪ ዘለዎ ሂወትን ከምብረኒ እንተኮይኑ ዝኣሉ እምበር ፈሊጠ ምስ ሰባት ዘይነብረሉ ፈሊጠ ምስ ሰባት ዝናቆተሉን ዝፃልኣሉን ዝቀያየመሉን እንድሕር ኮይኑ እንታይ ገብረለይ እቲ ፍልጠት እዚ ብኻ ተሪፍኒ እየ ዝብል ኣነ ስለዚ በጃና ከነስተውዕል ኣለና ፍልጠት ማለት ኣብ ዝሓለፈ ቁስልካ እናሓኸኽካ ኣብዚ ዝነበረ ከምዚ ነይሩ ኣብዚ ዝነበረ ከምዚ ነይሩ ንዑ እናሓኸኽካ ብሓደ ዝነብሩን ዝፋቀሩን ኢብን ኣብ ሓዳር ዘለዉ ሰባት ኣብ ምልክት ሕቶ ዝእቱ ዘረባ ምንዛሕ ፍልጠት ኣይኮነን ስለዚ ኣንዊሐ ኣለኹ እዚ ጉዳይ እዚ ግን ብቐጥታ ከነስተውዕለሉን ከነወግዶን ኣለና ይብል ኣነ እዚኣ ዕላል እዚኣ ከዓ ናይ ሱዳናውያን ወይ ካብ ሃደሮብ እያ መፂኣ ሃደሮብ ዝበሃለሉ ብሄር ኣብ ሱዳን ብዙሕ ግዜ መዘናግዓትን ብዙሕ ሲምፕል ዝኮነ ሂወት ዝመርፁን ማለት እዩ ሕጂ እዚ ሃደሮብ እዚ ንሓንቲ ጓል ብጣዕሚ ይፈትዋ ነይሩ ኣብቲ ከባቢ ገዛውቲ ትቕመጥ ማራይ ፅብቕቲ እያ ማራይ ዝፈትዋ ነይሩ ሕጂ ኣብ ሱዳን ኮንካ መጓል ፈቲኻ ከዓ ኣይከኣልኒ መቸም እቲ ባህሊ ኣየፍቅድን እዩ ፈፂሙ ክትቀርባን ክፈልጣን ኣይክእልኒ ኩሉ ግዜ ኣብ ውሽጡ ነዚ ፍቅሪ ሒዙ ቤን ክትወፅእ ኣይርኣያን ከይዱ ኣብ ቅንያት እዩ ዝርኣ ሽዑ ንዑ እንተሪኡ ከዓ ሙሉእ ሂወቱ ሕጉስ ኢሉ እዩ ዝውዕል ነታ መዓልቲ 2-3 መዓልቲ ሓንሳብ ተርእይዋ ማለት እዩ ሕጂ በቃ ኣኽሊ ይፀቦ እንታይ ከም ዝገብር ይጠፍኦ ማለት እዩ ሓንቲ ግዜ ሕጂ ኣጋጣሚ ከም ገለ ኢሉሲ ክሓልፍ ከሎሲ ናብቲ ባኞ ሻንኬሎ ማይ ሒዛ ክትኣቱ ርእይዋ ካንሸሎ ተኸፊቱ ነይሩ ናብ ባኞ ገፃ ክትኣቱ ይርኢ ማለት እዩ ክትሕፀር እያ ማለት እዩ ልገምት ወሲዱ ማለት እዩ ኣይትፍሩ ሕማቕ ኣይኮነን ሕጂ ኣብ ሱዳን ትዝክርዎ እንተኮይንኩም ብፍላይ ካርቱም ተነይርኩም ማይ እቲ ናይ ባኞ ፋኛቱራ ናቱ ንፅርግያ እዩ ዝወፅእ ኣብ ፅርግያ እዩ ዝፈስስ ብኡ ገይሩ ይኸይድ ማለት እዩ ከምኡታት እዩ ምስቲ ሙቐትካ ይጠፍእ ያው ሕጂ ምስተሓፀብካ እቲ ማይ ኣብኡ ኮረር ኢሉ ዝወፅእ ኣደረብካ ፍቅሪ በርቲዕዎ እንድዩ ኣብቲ ፅርግያ ኮይኑ ማለት እዩ ኮፍ ብል ከም ስራሕ ዘለዎ ሕጂ ሰብ ተሓፂቡ ማይ እቲ ናይ ዓፍራ ወይ ከዓ ርስሓት በቲ ፋኛቱራ ወፅዩ ናብቲ ፅርግያ ክወርድ ይፀንሕ ማለት እዩ ኣደረብካ ኣብኣ ፀኒሑ ቁርብትለይ ካብተን ማይ ዕሙቕ ኢሎም ጥጦም ዝበለ ካብአን ኣምፅኡ ክሰቲ ጀሚሩ ማለት እዩ ሓደ ኣታ ሓሚምካ ዲኻ ፅሉል ዲኻ ስኻ ኢልዎሲ ድሓን ዝዓርከይ ትፈለጥካ የብላን ይብልካን ይብሎ እንታይ ትፈልጠሉ ገለ ይብሎ ድሓን እንታይ ክትገብር ሰትዮ ኣለካ ኢልዎ ድሓን
تسجع أنت زي رخب ناس تمرق هاي كفانا نيلو تسات حاسبة زمت أوتوماي كوي مرق كوي تسمعوا كابنتين تسرعوا يبلونا مالتي زي غاف شق كتب لكم تخيلها إلى نباهم يقربها مالتي أمبارنا لو مقربين زنبركو على علات زياني النيرن توم مجمريا ترينو دلهم شمي جورجو دراري بحال جي درارز بحال كالي channel أزيو كاب وازازة يكون سيريس خونه أبي واتنا عبي لو تك قبل الناس تمرتون علني تخاتاتلوا أبو سبسكرايب جيركم كم دما أبزي channel كزناقع زخلي نخالوت كحق زخلي زبالكم ما تصدوا لي زلهم كبرتي عبلي توم زلكم كابليس اب فيسبوك اب جورجو دراريكم اب بيج ناتي مسج يركم تصدوا لي تدخلوا اب كومنت تسحفوا منتان اتصبوا غيرنا كلهم منتان كمصا اب فيسبوك ويا بيميل كسدوا لي فتنوا ولا بفويس غيركم اب فيسبوك كسدوا لي تدخلوا እቶም ብዝተፈላለየ ብኮሜንት ጌርኩም ተተባብዑ ዘለኹም የቐኒየለይ ክብረት ያበለይ ቀፅልዎ ነቶም ከስሕቆምን ክምህሮምን ይኽእል እዩ ዝበልኩሞም ድማ ሼር ክትገብሮ የተሓሳስብ ናይ ሎሚ ስራሕ ኣብ ዝተወዲያላ ኣብ ካልእ ስራሕ ብካልእ ስራሕ ክሳብ ዝረኸበኩም ድሓን ቀኒ ቻው